ፕሬዚደንት ኢሳያስ ኣፈወርቂ ብምኽንያት ሞት ህቡብ ቀዳማይ ጸሊም መራሒ ሪፓብሊክ ደቡብ ኣፍሪቃ ኔልሰን ማንዴላ ናብ ፕሬዚደንት እታ ሃገር ጃኮብ ዙማ መግለጺ ሓዘን መልእኽቲ ሰዲዱ። ፕሬዚደንት ኢሳያስ ኣብ መልእኽቱ፣ ኔልሰን ማንዴላ ዓብዪ ኣፍሪቃዊ መራሕን ንቃልሲ ኣንጻር ዓሌትነት ብሓይሊ ሓሳቡ ዘዐወተ ብኣብነት ዝጥቀስ ኣህጉራዊ ተቓላሳይ ምንባሩ ብምጥቃስ፣ እዚ ኣብ መላእ ኣፍሪቃ ንወለዶታት ንተቓለስቲ ሓርነት ዝጸለወ ሓይሊ ሓሳብ ኣብ ልብን ኣእምሮን ናይቶም ንሓርነትን ሰብኣዊ ክብርን ዋጋ ዝህቡ ንዘለኣለም ተወቂሩ ከም ዝነብር ጽኑዕ እምነቱ ገሊጹ። ኣብ መወዳእታ ፕሬዚደንት ኢሳያስ ኣፈወርቂ ኣብዚ ናይ ሓዘን ኣጋጣሚ ብመንገዲ ፕሬዚደንት ዙማ ንህዝብን መንግስትን ሪፓብሊክ ደቡብ ኣፍሪቃ ከምኡውን ንኣባላት ስድራ ቤት መዋቲ ጽንዓት ተመንዩ። ቀዳማይ ጸሊም ፕሬዚደንት ሪፓብሊክ ደቡብ ኣፍሪቃ ነበር ኔልሰን ማንዴላ ብ5 ታሕሳስ ኣብ መበል 95 ዓመት ዕድሚኡ ከም ዝሞተ ይፍለጥ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ገርግስ ኣብ ንኡሳን ዞባታት ናቕፋን ኣዶብሓን ዑደት ብምክያድ ምስ ነበርቲ ርክብ ኣካይዳ። እቶም ነበርቲ ኣብቲ ርክብ ዘሰላስልዎ ዘለዉ ልምዓታዊ ንጥፈታት ብዝለዓለ ክቕጽልዎ ምዃኖም እዮም ኣረጋጊጾም። ወኪል ኤሪና ኣብቲ ዞባ ጀማል ሚዕተልከ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ነበርቲ ንኡሳን ዞባታት ናቕፋን ኣዶብሓን ዘሰላስልዎ ዘለዉ ልምዓታዊ ንጥፈታት ብዝለዓለ ክቕጽልዎ ምዃኖም ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ገርጊስ ኣብተን ንኡሳን ዞባታት ዑደት ኣብ ዘካየደትሉ እዋን ገሊጾም። ነበርቲ ሮራ፣ ባቕላ፣ ማሬትን እንድላልን ብወፈራ ዝሃንጽዎ ራህያታት ንትሕዝቶ ትሕተ ባይታዊ ማይ ብምህብታም ሰብን ጥሪትን ብቐረባ ማይ ክረኽቡን ጀራዲን ብምልማዕ ኣሕምልቲ ንዕዳጋ ከቕርቡን ከም ዝበቕዑ ጠቒሶም፣ ንዝበለጸ ውጽኢት ኣብ ሩባታት ኣበሎን እምባልቆን ክህነጻ ዝተመደባ ዲጋታት ንምቅልጣፍ ድሮ ኣእማን ከም ዝኣከቡ ሓቢሮም። ወይዘሮ ጽጌረዳ ኣብ ዑደታ ኣብ ከባቢታት ሮራ፣ ማሬት፣ እንድላል፣ ባቕላን ድፋዓት ፊደልፐን ዝተተኽለ ከበሳዊ ፍረታት ድሕሪ ምዕዛብ ንህዝብን ኣባላት ጨንፈር ሚኒስትሪ ሕርሻን ኣብ ዝሃበቶ መብርሂ፣ ህዝቢ ኣብ ልምዓታዊ መደባት ብሓፈሻ ኣብ ምዕቃብ ማይን ሓመድን ድማ ብፍላይ ንዝገብሮ ዘሎ ኣስተዋጽኦ ብምምስጋን፣ ንዝተሓንጸጸ መደባት ልምዓት ንምዕዋት ኩለን ንኡሳን ዞባታት ተመሳሳሊ ንጥፈታት ክዓማ ዓቕሚ ከም ዘለወን ዘግህድ ምዃኑ ኣረዲኣ። ነበርቲ ንኡስ ዞባ ኣዶብሓ ሕርሻዊ ትሕዝቶኦም ንምዕባይ ኣብ ምዕቃብ ማይን ሓመድን ንዘካይድዎ ንጥፈታት ከደንፍዑ ዘዘኻኸረት ወይዘሮ ጽጌረዳ፣ ምምሕዳር ዞባ ዘድሊ ሓገዛት ንምግባር ድሉው ምዃኑ ኣረጋጊጻ። ኣብ ንኡስ ዞባ ናቕፋ ካብ 2012 ብልዑል ሱታፌ ህዝቢ ኣስታት 43 ብሲሚንቶ፣ 52 ድማ ብሓመድ ራህያታት ክስራሕ እንከሎ፣ ኣስታት 8400 ከበሳዊ ፍረታት ቱፋሕ፣ ኩኽን ዘይቲ ኣውሊዕን ከም እተተኽለ ሰነዳት ጨንፈር ሚኒስትሪ ሕርሻ እቲ ንኡስ ዞባ የረድእ። ኣብ ትሕቲ ሚኒስትሪ ዕዮን ሰብኣዊ ድሕነትን ዝነጥፉ ሰራሕተኛታት ተሃድሶ ዓዲ፣ ጎዳእቲ ልምድታት ንምውጋድ ክጽዕሩ ንወከልቲ ሰራሕተኛታት ተሃድሶ ዓዲ ንኡሳን ዞባታት ባረንቱን ሞጎሎን ኣብ ዝተገብረ ኣኼባ መዘኻኸሪ ቀሪቡ። ኣብቲ ኣብ ከተማ ባረንቱ ኣብ ዝተኻየደ ኣኼባ፣ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣቶ ኢዮብ ኪዳኔ ኣብ ዝሃቦ መግለጺ፣ ሰራሕተኛታት ተሃድሶ ዓዲ ንጥፈታቶም ኣብ ውሽጢ እቲ ሕብረተሰብ ብምዃኑ፣ ንቕሓትን ኣረኣእያን ሕብረተሰብ ኣብ ምልዋጥ፣ ንገበኛታት ኣብ ምቅላዕን ኣበርቲዖም ክሰርሑ ጸዊዑ። ኣቶ ኢዮብ ኣስዒቡ፣ ጓል ኣንስተይቲ ቀንዲ መሰረት ዕቤትን ምዕባለን ስድራ ቤት ስለ ዝኾነት፣ ኣካላውን ስነ ኣእምሮኣውን ጥዕናዊ ሳዕቤናት ዘኸትል ኣብ ልዕሊኣ ዝፍጸም ከም መርዓ ትሕቲ ዕድመን ምኽንሻብን ዝኣመሰሉ ሃሳዪ ልምድታት ክውገድ ከም ዝግባእ ኣስሚሩሉ። ኣብቲ ኣኼባ ንጠንቅን ሳዕቤንን ጎዳእቲ ልምድታት ንምውጋድ ዝካየዱ ጻዕርታትን ውጽኢቱን፣ ከምኡውን ኣብ ፈጸምቲ ዝውሰድ ሕጋዊ ስጉምትን ካልእ ኣርእስታትን ብዝምልከት ዝርዝራዊ ሓበሬታ ተዋሂቡ። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ሓላፊ ኣሃዱ ማሕበራዊ ድሕነት ኣቶ ሃብተማርያም ኣብርሃ ብወገኑ፣ ኣብ ልዕሊ ደቂ ኣንስትዮ ዝፍጸም መርዓ ትሕቲ ዕድመን ካልእ ጎዳእቲ ልምድታትን ሃሲኡ ኣብ ልዕሊ እታ ግዳይ ጥራይ ዘይኮነ፣ ኣብ ስድራ ቤትን ሕብረተሰብን እውን ከም ዝኾነ ብምምልካት፣ ንምውጋዱ ኣብ ዝካየድ ዘሎ ዕማም ኩሉ ኣካል ሕብረተሰብ እጃሙ ከበርክት ብምጽዋዕ፣ ሰራሕተኛታት ተሃድሶ ዓዲ ምስ ህዝቢ ዘለዎም ቅርበትን ባይታን ተጠቒሞም ኣበርክቶኦም ከዕዝዙ ተላብዩ። ተሳተፍቲ ኣብ መወዳእታ እቲ ዝተዋህበ ኣስተምህሮ ብቕዓቶምን ንቕሓቶምን ኣብ ምብራኽ እዋናውን ኣገዳስን ምዃኑ ብምሕባር፣ ብወገኖም ተወፍዮም ክነጥፉ ምዃኖም ኣረጋጊጾም። ተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ኣብ ሕጊ ዘለዎም ኣፍልጦ ብምዕባይ ብቕኑዕ ስነ ምግባር ኣብ ትምህርቶምን በላሕትን ተወዳደርትን ክኾኑ ከም ዝጽዕሩ ኣብ ፖሊስ ዞባ ዓንሰባ ሓላፊ ምክልኻል ገበን ሜጀር ክፍሊት ኤልያስ ኣብ ዝገበረሎም ሰሚናር ገሊጾም። ሜጀር ክፍሊት ተምሃሮ ነቲ ብነጻ ተራሒሎም ዘሎ ዕድላት ትምህርቲ ብግቡእ ተረዲኦም መጻኢኦምን መጻኢ ሃገሮምን ከውሕሱ፣ ኣብ ሕጊ ዘለዎም ኣፍልጦ ብምብራኽ ገበናትን በደላትን ኣብ ምክልኻል መሪሕ ተራ ክጻወቱ፣ ከምኡውን እቶታውነት ሕርሻ ኣብ ምድንፋዕ ጻዕሮም ከሐይሉ ኣዘኻኺሩ። ሜጀር ክፍሊት ኣስዒቡ፣ ንዓይነታት ሕጊ፣ ምክልኻል ገበን፣ ኣብ ኣብያተ ትምህርቲ ዝረአ ድኽመታትን ሳዕቤናቱን ካልእን ዛዕባታት ብዝምልከት ሰፊሕን ዝርዝራውን መብርሒ ድሕሪ ምሃብ፣ ሕጊ ምስ ኩሉ ማሕበራዊ ህይወት ደቂ ሰባት ዝተኣሳሰር ስለ ዝኾነ፣ ሕብረተሰብ ብሓፈሻ፣ ተምሃሮ ድማ ብፍላይ ኣብ ሕጊ ዘለዎም ኣፍልጦ ክዓቢ ከም ዝግባእ ኣስሚሩሉ። ኣብ ዞባ ዓንሰባ ኣብዚ ዓመት እዚ ኣብ ሸውዓተ መደበራት ፖሊስ ዝቐረቡ ጉዳያት ምስ ናይ ዝሓለፈ ዓመት ክነጻጸሩ ከለዉ፣ ብ15 ሚእታዊት ከም ዝጎደሉ ዝሓበረ ሜጀር ክፍሊት፣ ተምሃሮ ንውሽጣዊ ወርቃዊ ሕጋጋት ኣብያተ ትምህርቲ ተማእዚዞም ክኸዱ ተላብዮም። ሓላፊ መደበር ፖሊስ ንኡስ ዞባ ሓጋዝ ምክትል ተለንተ ክፍለ የሱስ ኢሳቅ ብወገኑ፣ ኣብቲ ንኡስ ዞባ ብምትሕብባር ኣባላት ፖሊስን ህዝብን ሓያሎ ንጥፈታት ይሰላሰሉ ስለ ዘለዉ፣ ገበናት በደላት ብኡ መጠን ይጎድሉ ከም ዘለዉ ሓቢሩ። ዳይሬክተር ቤት ትምህርቲ ሕርሻን ቴክኒክን ሓጋዝ ሓው ገብረየሱስ ሃብተ፣ 95 ሚእታዊት ተምሃሮ ናይቲ ኮሌጅ ብግቡእ ስነ ምግባር ተማእዚዞም ከም ዝጓዓዙ ጠቒሱ፣ እቲ ዝተዋህቦም ኣስተምህሮ ተወሳኺ ሓይሊ ከም ዝኾኖም ኣመስጊኑ። ተምሃሮ ብግደኦም ዝተዋህቦም ኣስተምህሮ መምሃርን ኣማእዛንን ስለ ዝኾነ፣ ኣብ ህዝቢ እውን ክቕጽል ብምልባው፣ በደላትን ገበናትን ኣብ ምንካይ ምስ ፖሊስ ክተሓባበሩ ምዃኖም ኣረጋጊጾም። ሚኒስትሪ ምክልኻል ከም ኣካል ናይቲ ሞያዊ ዓቕሚ ሰብ ክብ ንምባል ዘካይዶ ዘሎ ንጥፈታት፣ ካብ ዝተፈላለያ እዝታትን ኣሃዱታትን ዝተዋጽኡ ኣባላቱ ሞያዊ ስልጠናታት ይህብ ኣሎ። እዚ ጋዜጠኝነት፣ ግራፊክስ፣ ሰነዳን ደረቕን ተንቀሳቓስን ስእልን ዝሓቖፈ ስልጠና ብዓይነቱ ናይ መጀመርታ ከም ዝኾነ እዩ ሓበሬታ መኮነን ጎስጓስን ሓበሬታን ናይቲ ሚኒስትሪ ዘመልክት። ሃብቶም ፍረዝጊ ንሰልጠንትን ኣካየድትን ኣዘራሪቡ ዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። መኮነን ጎስጓስን ሓበሬታን ሚኒስትሪ ምክልኻል ኣብ ዝተፈላለያ ኣካላት ንዝነጥፉ ኣባላቱን ካብ ዝተፈላለያ እዝታት ንዝተዋጽኡ ኣባላት ሓይልታት ምክልኻልን ስልጠና ጋዜጠኝነት፣ ግራፊክስ፣ ስነዳን ደረቕን ተንቀሳቓስን ስእልን ይህብ ኣሎ። ኣብ መኮነን ጎስጓስን ሓበሬታን ሚኒስትሪ ምክልኻል ሓላፊ ዜና ካፒተን ፍስሃየ ለምለም ንኤሪና ኣብ ዝሃቦ ሓበሬታ፣ እቲ ማእከል ቅድሚ ሕጂ መንእሰያት ብስፖርት ንክምልመሉ ዝተፈላለዩ ንጥፈታት ከሰላስል ምጽንሑ ብምሕባር፣ እዚ ናይ ሕጂ ሞያዊ ስልጠና ግን ብዓይነቱ ናይ መጀመርታ ከም ዝኾነ፣ ንመጻኢ ድማ ብዝበለጸ ከማዕብልዎ ከም መደብ ተታሒዙ ከም ዘሎ ገሊጹ። እዚ ሕጂ ዝካየድ ዘሎ ስልጠና ከኣ መቐጸልታ ናይቲ ከካይዶ ዝጸንሐ ንጥፈታት ኮይኑ፣ ብፍላይ ቅድሚ ሕጂ ብንእስ ዝበለ፣ ብጽብብ ዝበለ ብውሽጣዊ ዓቕሙ፣ ኣብ ሓደ ዓውዲ ማለት ኣብ ካሜራ ወይ ኣብ ደረቕ ወይ ኣብ ተንቀሳቓሲ ካሜራ ስልጠናታት ክህብ ጸኒሑ ኣብ ውሽጡ። እዚ ናይ ሕጂ ስልጠና ግን ብዓይነቱን ብስፍሓቱን ናይ መጀመርታ እዩ። ብስፍሕ ዝበለን ብዝተወደበ መልክዕን ካልኦት ኣሃዱታት ከም ዝሳተፍዎ ገይሩ ዘካይዶ ዘሎ ስልጠና እዩ። ዕላማ እቲ መደብ፣ መንእሰያት ብሓፈሻ ኣባላት ሓይልታት ምክልኻል ድማ ብፍላይ ሞያ ዓጢቖም ኣብ ዝተዋፈሩሉ ስራሕ ኣድማዕቲ ንክኾኑ፣ ከምኡውን ነቶም ኣብቲ ሞያ ክነጥፉ ንዝጸንሑ ተካእቲ ንምምልማል ከም ዝኾነ ተፈሊጡ። ነቲ ስልጠና ካብ ዝህቡ ዘለዉ ኣቶ ኣልኣሚን ዓሊ ሙዝን ኣቶ ተኽለማርያም ተኸስተን ብግዲኦም፣ ሰልጠንቲ ዝቐስምዎ ዘለዉ ሞያ እዋናውን እናሰራሕካ እተማዕብሎን ከም ዝኾነ ብምብራህ፣ ተገዳስነት ሰልጠንቲ ልዑል ስለ ዝኾነ፣ ንዘለዎም ፍልጠት ብዘይተጎልባነት ንኸሰጋግሩሎም ልዑል ድርኺት ከም ዝፈጠረሎም ገሊጾም። እቶም ገለ ኣብቲ ሞያ ክነጥፉ ዝጸንሑ እኳ እንተኾኑ፣ እቶም ገለ ኸኣ ሓደስቲ እዮም። ኣብቲ ተገዳስነቶም እንተሪኢኻ ግን፣ ኩሎም ብማዕረ ነዚ ትምህርቲ ብዕምቀት ይከታተልዎ ኣለዉ። ክሳብ ሕጂ ኸኣ ኣብ ውጽኢታዊ ዝኾነ ደረጃ በጺሖም ከም ዘለዉ በዚ ኣጋጣሚ ክገልጽ እፈቱ። ምስዚ ዘሎ ሕጂ ቴክኖሎጂስ ጎኒ ጎኒ እንተ ደኣ ክጓዓዙ ኮይኖምሲ፣ ናይ ግድን እዩ፣ ኮርሳት ተደጋጋሚ ምስቲ ኤክስፐሪየንስ ዝጸንሖምሲ ተደጋጋሚ ኮርስ ክወስዱ ናይ ግድን እዩ። ስለዚ ነቲ ዘሎ ቴክኖሎጂ ክትዓጥቆ ወይ ከኣ ክትገጥሞ እንተኾንካ ናይ ግድን እዩ ገለ ኮርስ ክትወስድ ኣለካ ምስቲ ኤክስፐሪየንስ። ካብ ሰልጠንቲ ኣባል ስታፍ ምምሕዳር ሚኒስትሪ ምክልኻል ራህዋ ሃይለን ኣባል እዚ ምብራቕ ያሬድ መንግስተኣብን ድማ ዝስልጥንሉ ዘለዉ ዓውድታት ኣብ ርእሲ እቲ ኣገዳስነቱ ሰናይ ድሌትን ተገዳስነትን መምህራን ተወሲኽዎ ብጽቡቕ ይከታተልዎ ምህላዎም ሓቢሮም። ሞያ ዝዓጠቐ መንእሰይ ኣድማዕነቱ ኣብ ስርሑ ጉሉሕ ምዃኑ ዝጠቐሰ ኣባል መኮንን ጎስጓስን ሓበሬታን ሚኒስትሪ ምክልኻል መንእሰይ ኣንጎሶም ተወልደ ብወገኑ፣ እዚ ተጀሚሩ ዘሎ መደባት ብዝለዓለ ክቕጽልዎ ዘለዎ ጽኑዕ እምነት ገሊጹ። መጀመርያ እቲ ንወስዶ ዘለና ስልጠና ብጣዕሚ ኣብ ህይወትና ብዙሕ ጥቕምታትን ሓገዝን ኣለዎ። ነቲ ኣሃዱ ናብ ዝተፈላለየ ስራሓት ስለ ዝተፈላለየ ስፖርታዊ ንጥፈታት ኣለዎ፣ ካልእ ንጥፈታት ስለ ዘካየድ እቲ ኣሃዱ ንዕኡ ነቲ ኣሃዱ ዓቢ ሓገዝ እዩ። ንሕና ተማሂርና ነቶም ዘለዉ ኣለዉ እንዲዮም ቀዳሞት ንዓኣቶም ከኣ ድርዒ መደረብታ ክንከውን ንኽእል ማለት እዩ። ስለዚ ብጣዕሚ ጽቡቕ ረብሓ ነቲ ኣሃዱ ዋላ ንዓና ኣብ ዓብዩ ከኣ ጽቡቕ ረብሓ ኣለዎ። ኣብ ዝተፈላለየ ከባቢታት ሃገርና ተደኲኑ ዝርከብ ዕዳጋታት ጥሪት ንተገልገልቲ ጽቡቕ ናይ ንግዲ ዕድል ብምፍጣር ኣታዊታቶም ዘዕብየሉ ባይታ ከም ዝፈጥር ብኡ መንጽር ድማ ኣታዊታት ግብሪ ናይ ምምሕዳር ከም ዘዕቢ ኣየማትእን። ነዚ ንምስፋሕ ድማ ዕዳጋ ጥሪት ዘይብለን ከባቢታት ክግበረለን፣ ብሰንኪ ጽገና ካብ ስራሕ ደው ዝበላ ድማ ግቡእ ጽገና ተገይሩለን ጽፉፍ ኣገልግሎት ክህባሉ ኩነታት ክፍጠር ግቡእ እዩ። ንዕዳጋታት ጥሪት ኣንቶረን ተኾምቢያን ኣመልኪቶም ወኪላት ኤሪና ኣካል መብራህቱን ቴድሮስ ኣፈወርቅን ንዘዳለዎ ጸብጻብ ፍሮይን ፍጹም። ብሓድሽ ኣገባብ ካብ ዝህነጽ ኣዋርሕ ዘቑጸረ ዕዳጋ ጥሪት ኣንቶረ ኣገልግሎት ክጅምር፣ ገለ ክፋል ቀጽሩ ፈሪሱ ዘሎ ዕዳጋ ጥሪት ሓውሲ ከተማ ተኾምቢያ ድማ ክጽገን ተገልገልቲ ሓቲቶም። ካብ ነበርቲ ኣንቶረ ኣቶ ሃብተጼን ገብረእዝጋብሄርን ኣቶ ብርሃኑ ጊላይን ኣብ ዝሃብዎ ርእይቶ፣ ዕዳጋ ጥሪት ኣንቶረ ብዘመናዊ ኣገባብ ምህናጹ ከም ዘሐጎሶም ጠቒሶም፣ ኣብ ኣገልግሎት ዘይምውዓሉ ግን ተገልገልቲ ኣደዳ ጸሓይን ንፋስን ኮይኖም ከም ዘለዉ ገሊጾም። ኣብ በረኻ፣ ጤለ በጊዕ ኣብ በረኻ፣ ዝኾነ ጥራይ ዝመጸ ኣብ በረኻ በተሸጦ ኸይድ። ተመልሰ ይፍለጥ፣ ተሸጠ ይፍለጥ ኣሎ እሞ ተሰሪሑ ከሎ ኸኣ። እዚ ተሰሪሑ ዘሎ ኣብ ዝሓጸረ መዓልቲ ኣታዊና ክመሓየሸልና፣ ካብ ሰራቒ ብደገ ሸይጡ ዝኸይድ ክንድሕን፣ ዝሸጠን ዘይሸጠን ክፍለጥ ክጅምረልና፣ ብሓጺሩ ኣብ መዓልትታት እዚ ንሕና ተጸበይቲ ኣሎና። ኣመሓዳሪ ምምሕዳር ከባቢ ኣንቶረ ኣቶ ተዓረ ሃብቶም፣ እቲ ብልዑል ወጻኢ ዝተሃንጸ ዕዳጋ ኣገልግሎት ክጅምር ንምምሕዳር ንኡስ ዞባ ላዕላይ ጋሽ ብቐጻሊ እኳ እተሓተቱ፣ ክሳብ ሕጂ ግብራዊ መልሲ ከም ዘይረኸቡ፣ ስለዚ ድማ ህዝቢ ግቡእ ኣገልግሎት ከይረክብን ክእከብ ዝነበሮ ኣታዊታት ክባኽንን ይረአ ከም ዘሎ ሓቢሮም። ካብ ምምሕዳር ንኡስ ዞባ ላዕላይ ጋሽ ግዝያዊ ሓላፊ ምምሕዳርን ፋይናንስን ኣቶ ብርሃን ወልደሚካኤል፣ እቲ ዕዳጋ ኣብቲ ከባቢ ንዝርከባ ብዙሓት ጥሪት ብዓይነተን ከእንግድ ተባሂሉ ዝተሰርሐ ምዃኑ ጠቒሱ፣ ካብ ዝዛዘም ንልዕሊ ሽዱሽተ ኣዋርሕ ብዘይ ኣገልግሎት ደው ኢሉ ስለ ዘሎ፣ ዝምልከቶ ኣካል ቆላሕታ ክገብረሉ ተላብዮም። እዚ ከምዚ ኢሉ እንከሎ፣ ካብ ዝፈርስ ነዊሕ ግዜ ገይሩ ዘሎ ቀጽሪ ዕዳጋ ጥሪት ሓውሲ ከተማ ተኾምቢያ ብዘይምጽጋኑ፣ ሸያጦን ዓዳጎን ብቑዕ ኣገልግሎት ክረኽቡ ኣብ ርእሲ ዘይምኽኣሎም፣ እቲ ንኡስ ዞባ ክረኽቦ ዝነበሮ ኣታዊታት ይረክብ ስለ ዘየለ፣ ኣቓልቦ ክግበረሉ ተገልገልቲ ኣዘኻኺሮም። ኣብ ምምሕዳር ዞባ ጋሽ ባርካ ወኪል ሓላፊ ክፍሊ ትሕተ ቅርጺ ኣቶ ሃይለ ኣስፍሃ ኣብ ዝሃቦ ምላሽ፣ ዕዳጋ ጥሪት ኣንቶረ ሓደ ሓደ ንኣሽቱ ዝጻፈፉ ስርሓት ስለ ዘለዎ ግቡእ ምርኽኻብ ከም ዘይተገብረ፣ ምኽንያት ምድንጓዩ ድማ ንሱ ምዃኑ ብምሕባር፣ ሕጂ ግን ኣብ ወርሒ ጥሪ 2014 ክጅምር ምዃኑ፣ ዕዳጋ ተኾምቢያ ንምጽጋን ድማ ዘድሊ መጽናዕትታት ተጻፊፉ ባጀት ቀሪቡ ስለ ዘሎ፣ ኣብ ዝተፈቕደሉ እዋን ብዝቐልጠፈ ክህነጽ ምዃኑ ኣብሪሆም። ብሰንኪ ናይ ምቁጽጻርን ምክትታልን ሓላፍነት ኩሉ ግዜ ከቢድ ሳዕቤን ይመጽእ። ከም ተመክሮ ኣነ ዝሪኦ ዘለኹ እሞ ኣብ ዝኾነ ይኹን ነገር ማለት እዩ፣ ኣብ ስራሕ ኮንስትራክሽን፣ ኣብ ማይ ንበሎ፣ ኣብ ቤት ትምህርቲ ንበሎ፣ ኣብ ጥዕና ንበሎ፣ ኣብ ገለ ዝስራሕ እቲ ምክትታል ኮሚቴ ኣውጺኻ ካልእ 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 ሲ ብዕቱብ ከም ናትካ ጌርካስ ከም ገዛኻ ከም ንብረትካ ጌርካ እንድሕር ደኣ ነፍሲ ወከፍ ስድራ ቤት ዝሪኣን ዝከታተላን ኮይኑ ግን ኣነ እቲ ክመጽእ ዝኽእል ዕንወት ክቃለል ከም ዝኽእል ጥራይ እየ ዝኣምን። ኣብ ዞባ ማእከል ንኡስ ዞባ ዕዳጋ ሓሙስ ፊት ቤት ጽሕፈት ኮሚሽን ስፖርት ኤርትራ ዝርከብን ኣቐዲሙ ብጸሓያዊ ጸዓት ዝሰርሕ መብራህቲ ዝተተኽለሉን ሓምላይ ቦታ 5.5 ሚልዮን ናቕፋ ባጀት ተሰሊዕሉ ንዝበለጸን ዝሰፍሐን ኣገልግሎታት ይስራሕ ኣሎ። ኣመሓዳሪት ንኡስ ዞባ ዕዳጋ ሓሙስ ወይዘሮ ሳሊሓ መሓመድ ኣብ ዝሃበቶ ሓበሬታ፣ እቲ ናብ መጉሓፊ ተቐይሩ ዝጸንሐ ቦታ ብተሳትፎ ኮም ከም ዝጸሪ ከም ተገብረ ብምሕባር፣ ኣብ ውሽጢ እቲ ቀጽሪ ካፍተርያ ምስ ሰለስተ ሓገዝቲ ክፍልታትን ዓይኒ ምድርን፣ ሽማግለታት ዘዋግዕሉን ንመንእሰያት ዝተሓዝአን ጽላታት፣ ከምኡውን ህጻናት ዝዘናግዕሉ መናፈሻ ዘጠቓለለ ህንጻታት ክስራሕ ምዃኑ ገሊጻ። ወይዘሮ ሳሊሓ ኣስዒባ፣ እቲ ሓምላይ ቦታ ኣገልግሎቱ ንህዝቢ ብምዃኑ፣ ነበርቲ እቲ ንኡስ ዞባ ጀሚሮሞ ንዘለዉ ምትሕብባር ከዕዝዙ ተላብያ። በቲ ዝተወስደ ስጉምቲ ሓጎሶም ዝገለጹ ወይዘሮ ኣበባ ገብረኢየሱስን መንእሰይ ተስፋኣለም ዘካርያስን፣ ተጀሚሩ ዘሎ መስርሕ ምጽጋንን ምስራሕን ንምዝዛም ኩሉ ካብኣቶም ዝሕተት ክገብሩ ምዃኖም ኣረጋጊጾም። ኣቶ ነጋሽ በረኸት ኣብ ወገኑ፣ ዝህነጽ ዘሎ መዘናግዒ ማእከል ንኹሉ ክሊ ዕድመ ኣብ ግምት ዘእተወ ብምዃኑ፣ ኣገዳስነቱ ልዑል ምዃኑ ብምምልካት፣ ንምምዕራጉ ኩሉ ነባሪ እጃሙ ከበርክት ተላብዮም።